ሓይሊ ጥበብ ሃፍቲ ንሱ እቲ ኩሉ ዝነበረ ሰብ እዩ ነይሩ ገና ግን ትርጉም ዝደሊ ዝነበረ እቲ ዝለበመ ሰብ ብሃብቱ ጥራይ ዘይኮነስ ብታሪኽ ዝቃላሕ ገዛኢ ብጥበቡን ዝገደፈ ትምህርቱን እዩ ተዳለው እዚ ካብ ታሪኽ ንላዕሊ እዩ ሎሚ ንህይወትካ ክቀርጽ ዝኽእል ዛንታ ክብሪ ምርጫታት ጌጋታትን መላዓላይን እዩ እዚ ሓቀኛ ታሪኽ ንጉስ ሰሎሞን እዩ እንኳዕ ናብ ፌም ላይ ምድሓን መጻኹም ኣብ ታሪኽ ናይቶም ኣዝዮም መሰጥቲ ዝኾኑ ሰባት ዓለም ብዕምቆት ንጥሕል ንሎሚ ድማ ሕያዊ ህይወት ናይቲ ጥበብ ዝመልኦ ሰብ ንጉስ ሰሎሞን ሒዝናልኩም መጺና ኣለና ሰሎሞን ኣብ ከባቢ 990 ቅድሚ ልደተ ክርስቶስ ካብ ንጉስ ዳዊትን ባትሴባን ተወሊዱ በኽሪ ወዲ ኣይነበረን ብዙሓት እውን ንጉስ ክኸውን ኣይተጸበዩን ኣምላኽ ግን መደብ ነይርዎ ዳዊት ናብ ሞት ኣብ ዝቐረበሉ እዋን ንሰሎሞን ተካዒኡ ክኾን መረጾ ሰሎሞን ወዲ 12 ዓመት ከሎ ናብ ዙፋን እስራኤል ደይቡ እዚ ከዓ ሰፊሕን ሓያልን መንግስቲ እዩ መንእሰይ ተመክሮ ዘይብሉን ዝፈርሕን እዩ ነይሩ ብዙሓት ገዛእቲ ዝጎድሎም ሓደ ነገር ግን ነይርዎ ትሕትና ሓደ ለይቲ ሰሎሞን ገንዘብ ወይ ዝና ዘይኮነ ንህዝቡ ብጽቡቕ ክመርሕ ጥበብ ክረክብ ጸለየ እቲ ሓንቲ ጸሎት ንህይወቱን ንዓለምን ንዘለዓለም ትቕይራ እያ እግዚአብሔር ብሕቶ ሰሎሞን ተሓጒሱ ቅድሚኡ ኾነ ድሕሪኡ ንዝኾነ ሰብ ዘይመስል ናይ ጥበብ ልቢ ሃቦ ድሓር ከዓ ከም ቦነስ ሃብትን ዝናን ነዊሕ ዕድመን ሂብዎ ጥበብ ሰሎሞን ፍሉጥ ኾነ ሓደ ካብቲ ፍሉጥ ዛንታታት ብዛዕባ ክልተ ኣደ ሓደ ህፃን እየ ዝብላ ደቂ ኣንስትዮ ዝገልጽ እዩ ሰሎሞን ነቲ ህፃን ኣብ ክልተ ክመቕሎ ሓሳብ ኣቕረበ ሓንቲ ሰበይቲ ብሓሳቡን ትስማማዕ እታ ሓንቲ ግን ነቲ ቆልዓ ነታ ካልአይቲ ክህባ ለመነቶ ነፍሳ እታ ሓቀኛ ኣደ ምዃና ገሊጻ እታ ኣጋጣሚት እያ ንዝና ሰሎሞን ሓተመቶ ምልክት ፍትሒ ምስትውዓልን ሓቅን ኾነ ነዊሕ ከይጸንሑ ካብ መላእ ዓለም ዝመጹ ነገስታትን መራሕትን ኣብ እግሩ ኮፍ ክብሉ መጹ እቲ ዝያዳ ፍሉጥ በኣእምሮኡን ቤተ መንግስቱን ብሰላሙን ዝተደናገረት ንግስቲ ሳባውን መጸት ዝዓበየ ዓወት ሰሎሞን ኣብ ኢየሩሳሌም ዝርከብ ቤተ መቕደስ እዩ ነይሩ ቤተ መቕደስ ሰሎሞን ተባሂሉ እውን ይፍለጥ ን7 ዓመት ብዘይሕሰብ ሃብቲ ወርቂ ስኒ ሓርማዝን ክቡር ኣማንን ዝተሃነጸት ኮይና ሓንቲ ካብተን 7 ተኣምራት ጥንታዊት ዓለም ኮነት እዚ ቤተ መቅደስ እዚ ካብ ህንጻን ላዕሊ እዩ ነይሩ መንፈሳዊ ማእኸል ሰማይ ምስ ምድሪ ዝራኸበሉ ቦታ እዩ ነይሩ ንውፍይነት ሰሎሞን ንኣምላኽ ዝውክል ነበረ ሰሎሞን ኣብ ዝለዓለ ጠርዚ ንግስነቱ ኣብ ልዕሊ ወርቃዊ ዘመን እስራኤል ይገዝእ ነበረ ብፖለቲካዊ መዳይ ሓያል ብቁጠባ ዝስስንን ብባህሊ ሃብታምን እዩ ምሳሌታት መክብብን መዝሙርን ጽሒፉ ብዓሚቕ ርድኢት ጥበብን ግጥምን ዝተመልአ መጻሕፍቲ ክሳብ ሎሚ ንሚልዮናት ዝመርሕ እዩ ሃብቲ ሰሎሞን ብዙሕ እዩ ነይሩ ኣብ ዓመት 25 ቶን ወርቂ ይረክብ ነይሩ መንግስቱ ካብ ኩሉ ኩርናዓት ምድሪ ብወርቅን ብሩርን ቀመማትን ኣፍራስን መራኽብን ቅንጦትን መሊኣ ነበረት ንግስቲ ሳባ እንጥበቡ ክትፍትን ጥራይ እያ በፂሓ ብፍልጠቱ ቤተ መንግስቱን ብልጽግንኡን ድማ ተገሪማ ተበጊሳ ሰሎሞን ግን ሃብቲ ክገልጾ ፈጽሞ ኣይፈቐደን ኣብ መጽሓፍ ምሳሌን መክብብን ጥበብን ጽድቅን ካብ ሃብቲ ኣዝዩ ዝያዳ ዋጋ ከም ዘለዎ ጽሒፉ ኣሎ ጥበብ ካብ ሩቢ ይበልጽ ሰሎሞን ብዓሽሓት ዝቝጸር ምስላታትን ግጥምታትን ጥበባዊ ኣባሓሕላታትን
ከም ጽሓፈይ እመን መጽሓፍቱ ድማ ምስላታት ግብራዊ ጥበብ ህይወት መክብብ ብዛዕባ ህይወትን ዕላማን ሞትን ዓሚቕ ኣስተንትኖ መዝሙረ መዝሙር ግጥማዊ መግለጺ ፍቕርን ጽባቐን ቃላቱ ሎሚ እውን ንሰባት ኣብ ንግዲ መሪሕነት ዝምድናታትን መንፈሳዊ ህይወትን ይመርሖም እዩ ብናይ ሎሚ መዐቀኒ ሰሎሞን ልዕሊ $2 ትሪልዮን መሃለዎ ምናልባት እቲ ዝሃብተመ ሰብ ክኸውን ይኽእል እዩ መራኽብ ዕደና ወርቂ ብሃብቲ ዝመልኣ ከተማታት ከምኡ እውን ኣሽሓት ኣፍራስን ሰረገላታትን ነበረው ሰሎሞን ድሒሩ ኣብ ህይወቱ ካብ መንገዲ ኣምላኽ ክወፅእ ጀመረ ንብዙሓት ባዕዳውያን ኣንስቲ ተመርዒዩ ኣብታ ሃገር ኣምልኾ ጣዖት ፈቐደ ልቡ ተኸፋፊሉ ኩሉ ነገር እኳ እንተነበሮ ጥበብ ሃብቲ ዝና ትኹረት ስኢኑ እዚ ድማ ካባና ዝዓበዩ እውን እንተኾኑ ንትዕቢትን ምዝንባልን ተቓላዕቲ ምዃኖም የዘኻኽረና ሰሎሞን ኣብ መወዳእታ ህይወቱ ሓያል ነገር ተረድአ ኩሉ ሃብቲ ኩሉ ደስታ ኩሉ ፍልጠት ብዘይ ዕላማ ትርጉም ኣይነበሮን ኣብ መጽሓፍ መክብብ ከምዚ ኢሉ ጽሒፉ ኣሎ ከንቱ ከንቱ ኩሉ ከንቱ እዩ ንኣምላኽ ፍርሑ ትእዛዛቱ ድማ ሓልው እዚ ግቡእ ኩሉ ወዲ ሰብ እዩ ሓቀኛ ዕቤት ካብ ስልጣን ወይ ሃብቲ ዘይኮነስ ካብ ጥበብን ትሕትናን ተዓዛዝነትን ከም ዝመጽእ ዘዘኻኽር እዩ ንጉስ ሰሎሞን ን40 ዓመት ነጊሱ ብሰላምን ብልጽግናን ፍልጠትን ዝመልአት መንግስቲ ገዲፉ ጥበቡ መሰረት ናይ ብዙሓት ባህልታት ክብርታት ኮነ ታሪኹ ከምዚ ይምህረና ሃብቲ ዘይኮነስ ጥበብ ሕተት ቅድሚ ነብስኻ ንኻልኦት ኣገልግል ብዕላማ ምህናጽ ኣብ ክብርታትኻ ጽናዕ ሕድሪ ግደፍ ክትመርሕ ዝሓየለ ምዃና የድልየካን ጥበብ የድልየካ ዋላ ምስ ተሳእኻ ኣብ መሬት ጽናሕ ምኽንያቱ ትዕቢት ቅድሚ ውድቀት ስለ ዝመጽእ ህይወትና ብዘየገድስ ክንደይ ልዕል እንተበልና ኩሉ ግዜ ዕላማን ሓቅን ትሕትናን ክንደሊ ከም ዘለና ይምህረና በዚ ንምእማን ዘጸግም ዛንታ ተነቃቂሕኩም ትኾንኩም ንኣእምሮኹምን መንፈስኩምን ነዳዲ ዝህብ ዝያዳ ሓያል ህይወት ታሪክ ንምርካብ ላይክ ሼር ከምኡ እውን ሰብስክራይብ ብምግባር ቤተሰብ ይኹኑ